ካልእ ኣብዚ እዋን እዚ ከነልዕሎ እንደሊ ኣብ ከባቢ ዕላ በርዕድን ዓተከለይዛንን ማለት ኣብ ዞባ ዓንሰባ ኣብ ደብረ ሲናን ኣብ ጎላጉል ዝተባህላ ዓድታት ናይ ዞባ ዓንሰባ ማለት እዩ፣ ፅሩይ ቀረብ ማይ ኣብዚ ሰሙን እዚ ተረጋጊፅለን ኣሎ። እዚ ፅሩይ ዝስተ ቀረብ ማይ 3.2 ሚልዮን ናቕፋ ወፃኢ ዝተገብረሉ ኮይኑ ኣብ ዕለት 22 ከምኡውን ኣብ ዕለት 23 ዝሓለፈ ለካቲት ተመሪቑ ስርሑ ጀሚሩ ኣሎ። ስለዚ እዚ ናይ ማይ ፕሮጀክት መጀመርያ ክልተ ዒላታት ተኳዒተን ሽዱሽተ ናይ መከፋፈሊ ባስካታት እውን ተሃኒፅለን ከምኡውን 3 ኪሎ ሜተር ዝንውሑ ወተር ፓይፕ ወይ ከዓ ሻምብቆታት ተዘርጊሑ ናብ ኣገልግሎት ህዝቢ ክበቅዕ ክኢሉ ማለት እዩ። እዚ ናይ ማይ ፕሮጀክት እዚ ብፀሓያዊ ፀዓት እዩ ዝሰርሕ። ኣብ ዞባ ዓንሰባ ዛጊት ስጋብ ሕጂ ተዋዲደን ዘለዋ ፕሮጀክትታት ማለት እዩ 51 ዝተፈላለያ ናይ ማይ ፕሮጀክትታት ብሓይሊ ኤሌክትሪክ ዝሰርሓ፣ 42 ብሶላር ወይ ከዓ ብፀሓያዊ ፀዓት ዝሰርሓ ክኾና ከለዋ ካልኦት 43 ድማ ብናይ ኢድ ፖምፓ እናተጨንጉዓ ንህዝቢ ኣገልግሎት ዝህባ እየን። ስለዚ ኣብ ቀረባ መፃኢ ድማ ካልኦት 76 ዝኾና ዓድታት ተጠቀምቲ ናይ ማይ ፕሮጀክት ክኾና እየን። ኣብዚ ቀረባ እዋን ድማ ንካልኦት 10 ዓድታት ዒላታት ኩዒትካ ሙሉእ ቀረብ ማይ ንምቕራብ ስራሕ ተጀሚሩ ኣሎ። ስለዚ እቲ ስጋብ ሕጂ ኤርትራ በፂሓቶ ዘላ ልዕሊ 85 ብምእቲ ካብ ህዝብና ተጠቃሚ ቀረብ ፅሩይ ማይ ኮይኑ ኣሎ። ስለዚ ነቲ ተሪፉ ዘሎ ህዝቢ ድማ ከምቲ ግቡእ ፅሩይ ዝኾነ ቀረብ ማይ ክረክብ ለይትን መዓልትን ፃዕሪ ይካየድ ኣሎ። ምናልባት ከምቲ ብተደጋጋሚ ዝበልናዮ እዚ ተረጋጊፁ ዘሎ ኣብ ግዜ ናይ ኩናት ሃዋህው፣ ኣብ ግዜ ናይ እገዳ፣ ኣብ ግዜ ናይ ተፃብኦታት እዋን እዩ። ስለዚ ሕጂ ብመጠኑ ሃገርና ካብ ተፃብኦታትን ካብ እገዳን ካብቲ ኣይሰላማይ ኩናት ዝዓይነቱ ሃዋህው ወፂኣ ንኩሉ ዓይነት ናይ ልምዓት መደባት ንምቅልጣፍ ትሕንበበሉ ዘላ እዋን እዩ። ስለዚ እዚ ተሪፉ ዘሎ 15 ብምእቲ ፅሩይ ቀረብ ማይ ዘይብሉ ህዝብና ኣብ ዝሓፀረ እዋን ክህልዎ፣ ቀረብ ማይ ጥራይ ዘይኮነ ፀዓት ወይ ሓይሊ ኤሌክትሪክ፣ ኣብያተ ትምህርቲ ዝጎደለን፣ ሕክምና ዝጎደለን፣ ፅርግያታት ዘይኣተወን ዓድታት እውን ከምኡ ተጠቀምቲ ናይዚ ማሕበራዊ ፍትሒ ወይ ከዓ ማሕበራዊ ኣገልግሎታት ክኾና ለይትን መዓልትን እዩ ዝስራሓሉ ዘሎ እሞ፣ ስለዚ ሆፕፉሊ እዚ ብቅልጡፍ ክማላእ ካብኡ ንንዮ እቲ ብምኽንያት ሙሉእ ቀረብ ማሕበራዊ ናብራ፣ ማሕበራዊ ኣገልግሎታት፣ ጥዕንኡ ተሓልዩ፣ ተማሂሩ ብብስለት ዝዓቢ መንእሰይ ከዓ ኣበርክትኡ ኣብ ምህናፅ ሃገር ምስታፍ ጥራይ ዘይኮነ ኣብ ምቅልጣፍ እውን ዓቢ ሓገዝን ኣበርክቶን ክገብር ንክኽእል እዩ እቲ ዕላማ ማለት እዩ። ካልእ ምናልባት ኣብቲ ዝዓበዩ ፕሮጀክትታት ናይ ህንፀት ኣቲና ክንርኢ ከለና እውን 95% ዝኸውን ካብቲ ቀንዲ ስራሓት ወይ ከዓ ዕዮታት ወይ ናይ ህንፀት መደባት ናይ ዲጋ ጋሕቴላይ እውን ኣብዚ ሰሙን እዚ ከም ተዛዘመ ተበሲርና ኣለና። ስለዚ እዚ ኣብ 2016 ዝጀመረ ብናይ ገደም ኮንስትራክሽን ካምፓኒ ክዕየ ዝፀንሐ ወይ ክህነፅ ዝፀንሐ ናይ ጋሕቴላይ ፕሮጀክት ዳርጋ ኣብቲ ናይ መወዳእታ ገፁ ወይ ከዓ ፋይናል ፌዝ በፂሑ ኣሎ። ስለዚ 95% ካብቲ ናይ ህንፃ መደባት ተሰሪሑ ተዛዚሙ ግቡእ ኣገልግሎት ንምሃብ ኣብ ምቅርራብ ኣሎ ማለት እዩ። ኣቶ ዳንኤል መብራህቱ ኣወሃሃዲ ናይዚ ፕሮጀክት ከም ዝሓበሮ እንተኮይኑ ዲጋ ጋሕቴላይ ምስ ተሰርሐ ወይ ከዓ ተሰሪሑ ምስ ተዛዘመ ንወደባዊት ከተማ ምፅዋዕን ነተን ኣብቲ ከባቢ ዘለዋ ዓድታትን ሙሉእ ናይ ማይ ፍታሕ ንምግባር ትፅቢት ኣሎ። ከምኡውን ኣብቲ ትሕቲኡ ንዘሎ ዓበይቲ ጎላጉል ብምጥቃም ስጋብ 10,000 ሄክታር ዝኸውን መሬት ናይ ምልማዕን ሕርሻዊ መደባት ንምክያድን ዕላማ ከም ዘለውን ገሊፁ ኣሎ ኣቶ ዳንኤል መብራህቱ ማለት እዩ። ስለዚ እዚ እንታይ ማለት እዩ? ስጋብ ሕጂ ወደባዊት ከተማ ባፅዕ ይኹን ኣብቲ ከባቢ ዘለዋ ዓድታት ኣዝዩ ሃሩር ብምዃኑ እውን ብቑዕ ዝኾነ ቀረብ ማይ ኣይፀንሐን። ብመንፅሩ እዞም ኣብቲ ከባቢ ዘለዉ ዓበይቲ ወሓይዝ ወይ ከዓ ሩባታት ካብ ከበሳ ኣዝዩ ብርቱዕ ውሕጅ እናመፀ ብቐጥታ ናብ ቀይሕ ባሕሪ እዩ ክኣቱ ፀኒሑ። ስለዚ ከም ውፅኢት ናይዚ ተጠቀምቲ ክኾና ኣይፀንሓን ማለት እዩ። ሕጂ ግን ዲጋ ጋሕቴላይ ነዚ ድሌታት ናይቲ ህዝብን ናይቲ ከባብን ንምምላእ ከም ሓደ ፕሮጀክት ተወሲዱ ኣብ ውሽጢ 3 ዓመት እዚ ንሪኦ ዘለና ልዕሊ 95% ናይ ህንፃ መደባቱ ተወዲኡ ኣብ ዝመፅእ ዘሎ 5 6 ኣዋርሕ ሙሉእ ኣገልግሎት ንምሃብ ተቐሪቡ ኣሎ ማለት እዩ። እቲ ዳንኤል መብራህቱ ከም ዝበሎ ብተወሳኺ መንግስቲ ኤርትራ ዲጋ ጋሕቴላይ ንምስራሕ እኹል ዝኾነ ዓቕሚ ሰብ ኣዋፊሩ ኣሎ። ከምኡውን ብቑዓት ዝኾና ማሽነሪታት እውን ቀሪቡ ኣሎ። ስለዚ ኣብ እዋኑ ተፃፊፉን ተወዲኡን ድማ እዚ ፕሮጀክት እዚ ነቲ ክንብሎ ዝፀናሕና መደባት ንምፍፃም ኣብ ምቅርራብ እዩ ዘሎ ማለት እዩ። ብተወሳኺ ኣቶ ዳንኤል መብራህቱ ከም ዝበሎ እዚ ዲጋ ጋሕቴላይ ስጋብ 50 ሚልዮን ዝኸውን ኪዩቢክ ሜተር ዝኸውን ማይ ከዋህልል ከም ዝኽእል፣ ከምኡውን ስጋብ 10,000 ሄክታር ከልምዕ ከም ዝኽእል ገሊፁ ኣሎ ማለት እዩ። ብተወሳኺ እዚ ዲጋ እዚ ኣብ ኤርትራ ንፈለማ እዋን ሙሉእ ብሙሉእ ብኮንክሪት ዝተሃንፀ ወይ ከዓ ብቸሜንቶ ዝተሃንፀ ዲጋ ኢልና እውን ክንዛረብ ንኽእል ኢና ማለት እዩ። ስለዚ እዚ ናይ ብሓቂ ዓቢ ትፅቢት ንገብረሉ፣ ወደባዊት ከተማ ባፅዕ እውን እቲ ንስራሕ ዝባጋገስ ዘሎ ናይ ፍሪ ዞን ኤርያስ ካብቲ ዝፀንሖ ማሕንቆታት ሓደ ናይ ፀዓት ነይሩ። እቲ ካልኣይ ቀንዲ ፀገሙ ወይ ማሕንቆ ወይ ቦትልኔክ ኢልና ንዛረበሉ እውን እቲ ናይ ማይ ቀረብ ፀገም እዩ ነይሩ። ስለዚ እዚ ስጋብ 50 ሚልዮን ኪዩቢክ ሜተር ዝኸውን ማይ ንከተማ ባፅዕን ከባቢኣን ነዚ 10,000 ዝበሃል ዘሎ ናይ ልምዓት፣ ናይ 10,000 ሄክታር ዝበሃል ዘሎ ናይ ሕርሻ ልምዓትን ብዘይ ዝኾነ ይኹን ፀገም ከካይድ ዝኽእል እዩ። ስለዚ ኣብ ምናልባት ኩሉ ግዜ ክንርድኦ ዝግባአና እቲ ካብ ከበሳ ሃገርና ኤርትራ ናብ ክልቲኡ ኣፃድፍ ናብ ምዕራብን ናብ ምብራቕን ዝወርዱ ብዙሓት ወሓይዝ ኣለዉ። እዚ ነዚኣቶም ብግቡእ ከምዚ እንዳዓገትካ ኣዝዩ ብዙሕ ማይ ኣለና። ዋላ ምስቲ ኣተሃራርምኡ ወይ ዝርግሒኡ ብዙሕ እኳ ዘየተኣማምን እንተኾነ ኣብ ኤርትራ ግን ነቲ ጥብ ዝበለ ማይ እንተ ደኣ ዓቂብካዮ ከምዚ ዝኣመሰሉ ዓበይቲ ዲጋታት እንተ ደኣ ሰሪሕካ እኹል ዝኾነ ማይ ከም ዘለና እዩ ክንፈልጦ ዝግባአና። ንኣብነት ሲ ንዚ ሕጂ ዝስራሕ ዘሎ ናይ ዲጋ ጋሕቴላይ እቶም ኣብቲ ከባቢ ዘለዉ ዓበይቲ ወሓይዝ ናብኡ ኣቕኒዕካ ብኣርባዕተ ሓሙሽተ ውሕጅ ካብ ከበሳ ጥራይ ከም ዝመልእ ንምግባር እውን መደባት ሒዙ እዩ ዝሰርሓሉ ዘሎ እቲ ፕሮጀክት። ስለዚ ኣብ መጻኢ እውን ካልኦት ከምዚ ተመሳሰልቲ ፕሮጀክትታት እናተሰርሑ እዚ ሕጂ ኣጋጢሙና ዘሎ ናይ ማይ ፀገማት ኣብ ርሑቕ ዘይኮነ ናይ ቀረባ መጻኢ ክፍታሕ ምዃኑ ብምሉእ ርእሰ ተኣማንነት ክንዛረበሉ ንኽእል ማለት እዩ። እሞ እዚ መደብ ኤሬና ኣብ ውሽጥን ኣብ ደገን ከመይ ቀንያ ዝብል እዩ ፕሮግራምና እዩ። ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ወይ ከዓ ካብ Eritrean Unity Worldwide EPLF ሮም 1 እዩ ዝመሓላለፍ ዘሎ።